ኣንስትና ናይ ነቢና ሙሓመድ ሰለላሁ ዓለይሂ ወሰለም ወላሂ ልዓዚም እዘን ኣንስቲ እዚአን እንተዘይህልዋ ነይረን እዚ እስልምና ክስብ ዚ ዘለናየ ግዜ ኣይምስ በፅሐን ነይሩ። ወላሂ ወላሂ ወላሂ። ምክንያቱ እንታይ ሰሪሐን ሓሊፈን ኩልና ክንከታተል ይዕድመኩም ማለት እዩ። ከምቲ ቅድሚ ሕጂ ዝገለፅክዎ ብዙሓት ነቢያት ይእትዉ ነይሮም ማለት እዩ። እቶም ነቢያት ብዙሓት ኣንስቲ ይእትዉ ነይሮም። ንምሳሌ ገሊፀ ነይረ ነቢ ሱሌማን ዓለይሂ ሰላም፣ ነቢ ዳውድ ዓለይሂ ሰላም፣ እዚኣቶም ብሙሉኦም ብዙሓት ኣንስቲ እትዮም ከም ዝነበሩ ገሊፀ ነይረ። ብዙሓት ነቢያት ገሊፀ ነይረ ማለት እዩ። ሎሚ ግን ፍሉይ ዓይነት መደብ ሒዘልኩም መፅአ ዘለኹ። ፍሉይ ነቢና ሙሓመድ ሰለላሁ ዓለይሂ ወሰለም ብዙሓት ሰባት ኣለዉ በዚ ንሳቶም ደዒፍ የእምሮኦም ይሓስብዎም ኣብዚ ኮይኖም ከይተማራመሩ ወቲ እስላም እንታይ ዝብል ከይረኣይዎ ኣብ ከሎ ንምንታይ ነቢ ክንዲዚ ኣንስቲ ምርዖ ክንዲዚ ገለገለ ኢሎም ኣብ ከሎ ነቲ እስልምና ብርሃን ከይረኣይዎ ይፀልእዎ። ስብሓናላህ። ግን ምስ ረኣኹምሞ ክትነብዑ ዲኹም ዋላስ ከምቲ ቅድሚ ሕጂ ዝነበርኩምሞ እንታይ ኹም ክትኮኑ? እንድዒ ናይ ነቢና ሙሓመድ ሰለላሁ ዓለይሂ ወሰለም 13 ኣንስቲ ነይረን። እዘን 13 ኣንስቲ እዚአን ከምዚ ንስኹም ተሓስብዎ ብስምዒት ድኦም ተመሊዐመን ንስምዒት ኢሎም ድኦም ተመሪዐመን? ላኣላ ወላሂ ክትርኢ እንድሕራ ተደሊኹም እንሻ ላህ ኩልኹም ተኸታተሉ። እንታይ ነይሩ እቲ ምስጢር? ሕዝነት ድዩ ርህራሃይ ድዩ ወይስ ከምዚ ንስኹም ተሓስብዎ ስሚዒት ድዩ? በብሓደ ክትከታተሉኒ ናይ ብምልአን እዘን ኣንስቲ እዚአን በብታራ እናገበርኩ ነዚ መደብ ሒዘ ኣለኹ ማለት እዩ። ሎም ማዓንቲ እንሻ ላህ ብፍቓድ ኣላ ተኮይኑ 98 ብኤሮፓ ኣቆፃፅራ ናይ ክልተ ኣንስቲ ክጅምር እየ። እዘን ኣንስቲ እዚአን መጀመርያ ዝጅምረን ለንቅነ ክዛረብዎ ዝቆኖ እዩ። ስብሓናላህ። ብዘይ ፍልጠት ሰብ ከጥፍኡ ነቢ ሙሓመድ ሰለላሁ ዓለይሂ ወሰለም ንዘይድ ዝበሃል ወዱ ይሕዲጉ ተመሪዑ ላኢላሃ ኢለላ ከምዚ እናበሉ ብዙሓት ሰባት ናይ ሙናፊቅን ባህሪ ናይ ዘበና ኣቡጃሃል ዝኾኑ ንእስልምና ክፀልሙ ከይደቀሱ ይሓድር ኣለዎ ማለት እዩ። ዘሎ ዘየለ እናተዛረቡ ስብሓናላህ። ስለዚ እንታይ ክብለኩም ደለየ ኣሕዋተይ መዓር ኢሎም ማዓንቲ በዚያ ክንጅምር ኢና። ወዱ ይሕዲጉ ተመሪዑ ድዩ ነቢ ሙሓመድ ሰለላሁ ዓለይሂ ወሰለም ካልኤት ኻ እሙ ሳላማ ኣቡ ሳላማ ዝሓለፈ ኣብ ላይፍ ጀሚረልኩም ነረታ ታሪክ ቃልኣት የልኩም እንሻ ላ ኣብዛ ትመፅእ ሰሉስ ናይ ነቢና ኣሕመድ ሰለላሁ ዓለይሂ ወሰለም ክጅምር ኢለ ነዚኣተን ክልትዮና ንስሎም መዓንቲ ክንርኢ ኢና። ወላሂ ሙፅሞ ክትግረሙ ኢኹም። ስብሓናላ ከምዚ ንስኹም ተሓስብዎ ድዩ ዋላስ? ንምንታይ ኣብ ነቢ ሙሓመድ ሰለላሁ ዓለይሂ ወሰለም ዝምርዓወን ነይሮም? ሎም ማዓንቲ ሙፁ እንሻ ላ ከም እናገበርና ከዓ ክንቅፅል ኢና። ሸርሸር ኣይንሕመቕ። ሎም ማዓንቲ ፓርት ዋን ናይ ክልተ ኣንስቲ ክንርኢና ኣብታ ትመፅእ ከምኡ በቢ ክልተ ኣንስቲ እናገበርና 13 ክንውደአን ኢና ማለት እዩ። ከምቲ ቅድሚ ሕጂ ዝነበርዎ ነቢያት ድዮም ረሱል ሰለላሁ ዓለይሂ ወሰለም ተመሪዖም ወይስ እንታይ እዩ? ካብቶም ነቢያት ዝፈልዮም ነገር ከ እንታይ ረሱል ሰለላሁ ዓለይሂ ወሰለም ወማ ኣርሰልናካ ኢላ ረሕመተን ሊልዓለሚን ሕዝነት ኮይኖም